በትሪ ምራቑ ትኽቡ ገዝሚ፣ ጸጉሪ ርእስኺ ዘውዘው ዘለ፣ ደረት ክራሺ ልበይ ዘስለ፣ ንግስቲ ምድሪ ዓዲ ዛሪባ፣ ዓቢዳትኒ ልበይ ሰሪባ። ሸነን በልለይ ወዲኺ ጥልፊ፣ ኣብ ግራት ዓዲ ተወዛወዚ፣ ንዕባ ተለው ተለየ ተለው። ዝኸበርኩም ተዓዘብትና፣ ከመይ ቀኒኹም? ብመጀመርታ እንቋዕ ጾመ ልጓም ፈቲሑ ናብ ዝኽቡር ሃይማኖታዊ በዓል ብሰላም ኣብጽሓኩምን ኣብጽሓናን። ንሎሚ ቀሪብናልኩም ዘለና ኣጋይሽ ተጋዳላይ ኣሕፈሮም ተወልደ ካብ ማእከላይ ቤት ጽሕፈት ህግደፍ፣ ከምኡውን ቀሺ ብርሃነ ዘርኣይ ጸሓፊ ቅኔ ትግርኛ እዮም። መጀመርታ፣ እንቋዕ ደሓን መጻኹም። ካብዚ ብምቕጻል፣ ዛዕባና ምስላታት ኤርትራን ትርጉማቶምን እዩ። ኣቶ ኣሕፈሮም፣ መእተዊ ክትገብረና ብኣኻ ጅምረ። ምስላ እንታይ ምዃኑ። ጽቡቕ። መጀመርያ፣ ንሚኒስትሪ ዜና ዕዙዝ ምስጋና የቕርብ። እቲ ቀንዲ መልእኽቲ ናይዚ ሕጂ ዝግበር ዘሎ ጉዳይ፣ ትርጉም ምስላታትና እንታይ እዮም? ዕምቆቶም ከ እንታይ ይመስል? ብኸመይ ከ ክመሓላለፉ ይኽእሉ እንድዩ? እዛ ትገብርዋ ዘለኹም ኣካል ናይቲ ቀንዲ ዕላማ እያ። ሎሚ እዛ ንገብራ ዘለና ክንደይ ኮን ክርእይዋ እዮም? ኣብ ኩሉ ቦታታት ሃገርና ክንደይ ኮን ምስላታትና እንታይ ከም ዝመስል ኣፈናዊ ሓበሬታ ክረኽቡ እዮም። ካብኡ ተበጊሶም ድማ ተገዲሶም ክከታተሉ እዮም ስለ እንብል፣ ምስጋናና ወሰን የብሉን። ካልኣይ፣ ቅድሚ ሕጂ ብዙሓት ናይ ምስላ መጻሕፍቲ ተጻሒፈን እየን። ወጻእተኛታት ዝጸሓፍወን መጻሕፍቲ ኣለዋና፣ ደቂ ሃገር ዝጸሓፍወን መጻሕፍቲ እውን ኣለዋና። ኩለን ክንርእየን ከለና ልዕሊ 10 እየን። እንታይ ደኣ እሞ 10 መጻሕፍቲ ናይ ምስላ ተጻሒፈን እንድሕር ኮይነን፣ ኣብ ሕድሕደን ድማ ብዙሕ ፍልልይ ዘይብለን ኮይኑ፣ እንታይ ኣድለየ ናይዛ መጽሓፍ እዚኣ ክበሃል ይከኣል እዩ። እተን ቅድሚ ሕጂ ዝተጻሕፋ ብምሉአን ሓደ ዓይነት ቅዲ ሒዘን እየን ተጻሒፈን። እሱ ድማ ምእካብ፣ ኣንቶሎጂ ይበሃል፣ ዋህላል ናይ ምስላታት ጥራሕ እየን። እዚኣ ሕጂ ነቲ ዋህላል ናይ ምስላታት ንህዝቢ ክርድኦ ብዝኽእል፣ መንእሰያት ከንብብዎ ብዝኽእሉ ከፋፊላ ኣቕሪባቶ ኣላ። መጀመርያ 2500 ካብቲ ልዕሊ 10,000 ዝኸውን ምስላ ናይ ትግርኛ እያ መሪጻ። እንታይ ንምግባር? እዚ ሕብረተሰብ እዚ ዘኽብሮም ክብርታትና ዝብሎም እንታይ እዮም? ነዚኦም ንምንጻር ምሩጻት ምስላታት ወሲዳ። ካልኣይ፣ እዚ ሕብረተሰብ እዚ ዝጽየፎም ከ ፎእ ዝብሎም፣ ዝኽዕቦም ጉዳያት ብኡ ቢልካ ድማ መለበሚ ክኾኑ ምእንቲ እንታይ እዮም እዚኦም እውን መጺኦም ኣለዉ። ሳልሳይ ከኣ ሓፈሻዊ ኣርእስቲ። ስለዚ እዚ እቲ ቀዳማይ ካብኦም ዝፈልያ እዩ፣ ካብተን ካልኦት ዝፈልያ እዩ። እቲ ካልኣይ ካብአን ዝፈልያ ድማ ምስላታት ኣማጻጽኦም እንድሕር ዘይፈሊጥካዮም ትርጉሞም እውን ክርዳእካ ኣይክእልን እዩ። ስለዚ ነቶም ብፍላይ ኣማጻጽኦም እንተዘይፈለጥካ ትርጉሞም ዘይርዳእካ ኣብ መወዳእታ ናይቲ ነፍሲ ወከፍ ምዕራፍ መግለጺ ገይሩሉ ኣሎ። እቲ ሳልሳይ ከኣ መብዛሕትኦም ምስላታትና ናይ ቀደም ስለ ዝኾኑ ብናይ ቀደም ቃላት እዮም ተነዲቖም ዘለዉ። ሃንደራ ኢልካ ክትርድኦም ኣይትኽእልን ኢኻ። ስለዚ ካልእ መዝገበ ቃላት ወይ ሰብ ምውካስ ከየድለየካ ኣብኡ ከለኻ ኣብታ መጽሓፍ ምእንቲ ክትረኽቦም መዝገበ ቃላት ድማ ኣብ መወዳእታ ተገይሩለና ኣሎ። ስለዚ በዚኣ ካብተን ኩለን ክትፍለ ከላ፣ ራብዓይቲ ካብተን ካልኦት ትፈልያ ድማ ምስላታት ናይ ሸሞንተ ብሄራትና ንማዕረ ማዕረ እዚ ናይ ትግርኛ ኣሰሊፋ ኣምጺኣቶ ኣላ። ስለዚ እቲ ብሄራትና እንታይ እዩ ዝመስል፣ ከመይ ይቀራረብ፣ ንነውርታት ከመይ ይሪኦ፣ ብሓንሳብ ብምስላታቱ እዚ እናበለት ስለ እትኸይድ ካብተን ካልኦት መጻሕፍቲ ፍልይቲ እያ። ሕራይ፣ ጽቡቕ። ኣብ ቀሺ ናባኹም ክመጽእ እየ። ኣገዳስነት ምስላ ኣብ ሕብረተሰብ ኤርትራ ከመይ ነይሩ? እንታይ ኣገዳስነት እዩ ነይርዎ? ንድሕሪት ተመሊስኩም። ከምዚ ክብሎ ዝጸንሐ ምስላ እንታይ እሞ ክንብሎ ኢና? መቐረት እዩ። ከም ጨው ዶ ክንምስሎ? ጽቡቕ ምግብሲ ጨው እንድሕር ዘይኣትይዎ፣ መቐረት ክህብ ኣይክእልን እዩ። ምስላ መቐረት እዩ። መሃሪ እዩ። ይገልጽ እዩ። ገሊኡ እናስሓቐ ዝምህር፣ ገሊኡ ዘተክዘካ። ሕጂ ብኸምኡ ዘይምስል ሕብረተሰብ የለን። ኣብ ኩሉ ሕብረተሰብና ብርግጽ ንምዝራብ ምስላ ኣሎ፣ ዋላ ኣብ ሙሉእ ዓለም። ምክንያቱ ህይወት ሓደ ስለ ዝኾነ፣ እቲ ምስላ ዝግለጽ ከኣ ንኹሉ ኣብቲ ቦትኡ፣ ከምዚ ኣብዚ መንደቕ ክንደቕ ከሎ፣ ከምዚ ብሎኬት ኣብ ቦትኡ ከተንብሮ ከለኻ መልክዕ ዘምጽእ፣ ኣብቲ ልክዕ ስለ ዝሃርም፣ ነቲ ሰብ ኣብቲ ኣእምሮኡ ኩሉ ግዜ ተዘካሪ ይገብሮ። ስለዚ ሕብረተሰብና ብዘይ ምስላ ኮይኑ ይፈልጥን። ብፍላይ ቅድም ኢልና ኣብ ቀዳም ወለድና ንቡር እዩ፣ ኩሉ ህይወትካ ብምስላ እዩ። ስለዚ ከምኡ ስለ ዝኾነ ሕጂ ንኹሉ፣ ዳርጋ ንኹሉ ህይወት ናብራና ዝገልጽ ምስላ ኣለና። ንኹሉ ህይወት ዝገልጽ። ሕጂ ከምኡ ስለ ዝኾነ፣ መእከቢትና፣ እዛ ናይ ፍሮም መጽሓፍ እያ፣ ምሩእ ምስላታት እያ። ጽቡቕ እዩ ብሓቂ። ኣብ ከምዚ ምውዓልና እቲ ዝዓበየ ነገር እዩ። ኣብዚ ክቡር በዓል ከምቲ ቅድም ኢልካ ዝበልካዮ፣ እግዚኣብሄር ነዚ፣ እግዚኣብሄር ናይ ኩሉ ግዜ ዝህብ እግዚኣብሄር እንድዩ። ብዛዕባ እዚ ክንዛረብ ግዜ ስለ ዝሃበና እግዚኣብሄር ነመስግኖ። ንወለድና ካብቲ ምስላ ክንጅምሮ ደሓን፣ 40 ጾም ዝጾሙሲ ፋስጋ ንኽረኽቡ ይበሃል። እንቋዕ ናብዚ ክቡር በዓል እግዚኣብሄር ኣብጽሓና። ስለዚ ናብ ዝበልካዮ፣ እቲ ምስላ ህይወት እዩ። ብሓፈሽኡ ክንሪኦ ከለና ግን፣ እቲ ምስላ ክምስል ከሎ እቲ ሕብረተሰብ፣ ካብቲ ኣነ ዝረኣኽዎ፣ ዘጽናዕክዎ፣ ካብ ኣርባዕተ መገዲ ክሓልፍ ኣይክእልን እዩ። መሲለ ዝዛረቦ ምእንቲ ክመስሎ ይበሃል። ብምስላ እንተመጽያሲ ትርድኣካ እያ። ንዓ ዝመስል ስለ ዘምጽኣልካ። ስለዚ ከምኡ ስለ ዝኾነ ካብኡ ይወስድ እዩ። ካብቲ እምነቱ ብዙሕ ይወስድ፣ ቀዳማይ ካብ እምነቱ። ካልኣይ ካብ ባህሉ። ምስ ባህሉስ ከመይ ገይሩ ከጸጋግዖ ይደሊ። ሳልሳይ፣ ምስ ተፈጥሮ ዘይቅየር ነገር ክንሪኦ ኢና። እቲ ዝበዝሐ ግን ካብ ትዕዝብቲ እዩ። ሕጂ ንኣብነት ናብታ ናይ እምነት ክምለስ፣ ምስ እምነቱ እንድዩ፣ መቸም ኣስላማዩ ክርስትያናዩ እምነት ዘይብሉ የለን። ብኣላህ ኣምን፣ ብእግዚኣብሔር ኣምን፣ ነናቱ ኣለዎ። ሕጂ ካብ እምነት እንድሕር ክንወስድ ኮይንና፣ ኣብነት ክንረክብ ንኽእል ኢና። ኣይትጥለም ኣመኒኻ፣ ከይጠልመካ ፈጣሪኻ። ሕጂ ኣብ መጽሓፍ ኣሎ እዚ፣ መጽሓፍ ቅዱስ እውን ኣሎ። እቲ ሕብረተሰብ ጥውይ ኣቢሉ ብናቱ መልክዕ ብዝጥዕሞ፣ ኣብ ክንዲ ኣብ መጽሓፍ ቅዱስ ኣሎ ከምዚ ኢሉ ዝብል፣ ብዝጥዕሞ መልክዕ ግብር ኣቢሉ የእትዎ። ኣይትጥለም ኣማኒኻ፣ ከይጠልመካ ፈጣሪኻ። ካልእ፣ ካልኣይ ትወስኽ፣ ብዘይ ፍቕሪ፣ እምነት ብዘይ ግብሪ ኣይፈቱን ፈጣሪ ይበሃል። እንድሕር ዝግበር ስቕ ኢልካ እንድሕር ፍቕሪ ዘይብሉ ኩሉ ከንቱ እዩ። ብዘይ ፍቕሪ ዝኾነ ይኹን ነገር የለን። ፍቕሪ ህይወት ስለ ዝኾነ፣ ፍቕሪ ብርሃን ስለ ዝኾነ፣ ፍቕሪ ሓዝካ ንእግዚኣብሔር ክቕረብ ማለት ኣይከኣልን እዩ። ምስኣ ልግብ ኢላ ኣላ። ቂም ሒዝካ ጽድቂ፣ ሳዕሊ ሒዝካ ስርቂ ኣይከኣልን ይበሃል። ሓደ ክሰርቕ እንተኾይኑ ሲ፣ ዋ፣ ተሓቢኡ፣ ትንፋሱ ሓቢኡ ገለ ክገብር ዘለዎ እምበር፣ እንድሕር ሕሕ እንዳበለ መጺኡ፣ እንድሕር ስዒሉ፣ ሓኸል ገይሮም ብትኽ ከብልዎ እዮም። ከምኣ ኸዓ፣ እቲ ቂም ሒዝካ፣ ኣብዚ ገበታ ቂም ሒዝካ እንድሕር ጎይታ ማዕረ፣ ጎይታ ማዕረ ትብል ኮንካ፣ እግዚኣብሔር ዝዕሾ ኣምላኽ ስለ ዘይኮነ፣ ነዚ ይገልጽ። እዚ ብዙሕ እንድዩ ይኣኽለና ደሓን። ካብ ባህሉ ናብቲ ባህሉ ኸዓ ከመይ ገይሩ ነቲ ሕብረተሰብ ክቆርጾ ከም ዝደሊ ኸዓ የምጽእ ኸዓ። መሲሉ ሲ ነቲ ህዝቢ ናብኡ ከምጽኦ ኸዓ ደሊ። ንኣብነት፣ ጓል ዝተበኮረ ምስ እዝጊ ከም ዝተማኸረ ይበሃል። ኣብ ገለ እዋን ጓል ትጽላኣሉ እዋናት ኣሎ። ብዙሕ እዋንሲ ዋይ ጓል ወሊዱ እዩ ዝበሃል። እዚ ናቱ ዝኾነ ታሪኽ ኣለዎ። ሕብረተሰብና ኩሉ ግዜ ብውግእ ስለ ዝነብር፣ እታ ጓል ከኣ መዋድቕቲ በትሪ ስለ ዘይትኸውን፣ ኣብኡ እያ ቁሩብ እታ እሳይ ዘላ። ካልኣይ ከኣ ምልምል ጸኒሕካ ከኣ ንኻልእ ስለ ትወሃብ። እምበር ጥርቲ ጓል እኮ ዘይወለድካዮ ኣንበሳ ተምጽኣልካ እያ። ሕጂ ጓል ዝተበኮረ ምስ እዝጊ ከም ዝተማኸረ ይበሃል። ንስድራ ጓል ኣዝያ ጥዕምቲ ምዃና ይገልጽ። ካልእ ወድኸ ከመይ ክኸውን ኣለዎ? ወዲ ኸኣ፣ ወድን ጓልን መቸም ኩሉ ማዕረ እዩ። እግዚኣብሔር ክፈጥር ከሎሲ ማዕረ እዩ ፈጢርና። ወዲ ተወሊዱ ዝሃቦ ዝኽእል ይኹን ይበሃል። ሰብኣይስ ብዙሕ ዘጋጥም፣ ብዙሕ ነገር ኩሉ እዩ ዝበጽሖ። ሕጂ ወዲ እንድሕር ተወሊዱ ተባሂሉ ዝሃቦ ዝኽእል ይኹን ኢሎም ከኣ ይምስሉ። ካልእ ባህሊ ክበሃል ዘይግብኦ ኩልና ክነቕርቦ ናይ ቀደም ስለ ዝኾነ፣ ዕዳ ዘይብሉ ቆልዓ ከድን፣ ውራይ ዘይብሉ ጠበቓ ከድን ይበሃል። ዕዳ ዘይብልካ ጥራሕ ኣይኮንካን ቆልዓ ትኸድን። ቆልዓስ ክኽደን ኣለዎ፣ ክምገብ ኣለዎ። ንውላድካ ዘይኮነ ንመን ይኸውን? ግን ኣብቲ ሽዑ ዝነበረ ረኣእያ ኢና ንገልጽ ዘለና ማለት እየ። ከም ሓቂ ግን ዕዱ ዝኸፈለ ገጹ ብሩህ። ኣብዚኣ ግን እንታይ እዩ ዝብል ዘሎ? እቲ ተዓብያ ቆልዓ እዩ ዝብል ዘለኹ። ዕዳ ዘይብሉ ቆልዓ ከድን፣ ውራይ ዘይብሉ ጠበቓ ከድን። ሕጂ ሲ ክበሃል የብሉን። ካብ ዝገደፍካ ገዲፍካ እምበር እቲ ቆልዓ ከድን። ሕጂ እንታይ እዩ እቲ ባህሊ ኣብ ከምዚ ክገብር ይኽእል? ሓንቲ ክውስኽ። ሰበይቱ ዘዕረቐ፣ ኣብ ከውሒ ዝወደቐ፣ ስገም ዝጸሞቐ፣ እናሓደረ ይሳቐ ይበሃል። እንታይ ሕጂ እቲ ባህሊ ሰበይትኻስ ክትፅብቐልካ ትደሊ። ከምዘን ኣሕዋትና ትሪአን ኣለኻ ተፃቢቐን ፅቡቕ ብፅቡቕ ክትሪኣኻ ትደሊ። ሕጂ ሰበይቱ ዘዕረቐ ኣብ ከውሒ ዝወደቐ ስገም ፀሞቐ እናሓደረ ይሳቐ ይበሃል። ሕጂ እቲ ባህሊ ሲ ንሰበይቲ ከመይ ገይሩ ከም ዝሕዛ ይርዳእካ። ከይበዝሓና ክንሰግር ካብ ተፈጥሮ፣ ተፈጥሮ ማለት ዘይቅየር እዩ። ፍፁም ዘይቅየር ዘይነቐ እቲ ሕብረተሰብ ንኩሉ እዩ ዘስተውዕለሉ። ንኣብነት ዝስናነይ ክቐርብ ሸራፍ ምራፍ ይድሓን ትፋእ እንተመፀ ብደርጊ ስኒ ኣይምለስን ይበሃል። ተፈጥሮ እዩ። ሕጂ ፅቡቕ ስኒ ኮይኑ ሲ ንኻሊእ ዝኸውን ዝኽእል ብዛዕባ ደርጊ ስኒ ብዙሕ ዝበሃል፣ ደርጊ ስኒ ዘምፅኣለይ መዘዝየ ክኸይድ ዶ ናብ ቀሺ ክናዘዝ ዝበሃል። ደርጊ ስኒ ፅቡቕ እዩ፣ ብዙሕ ነገር ከ ኣለዎ። ግን ትፋእ እንተመፀ ብደርጊ ስኒ ኣይምለስን። እዚ ሓቂ ነው፣ ግድን ክሕዞ ኣለና። እዚ ኣይከኣልን ፍጥረት ስለ ዝኾነ። ናብ ትዕዝብቲ ክንሓልፍ። ካብ ትዕዝብቲ መወዳእታ የብሉን። እቲ ዝበዝሐ ምስላታት ካብ ትዕዝብቲ እዩ። ትዕዝብቲ ክበሃል ከሎ ካብቲ ዝረአ እቲ ትሪኦ ኩሉ ግዜ ኣሎ። ንኣብነት ክሳብ ዕውር ዝርእየካ ኣይትኾልስ። እወ እቲ ቀደም ብዓይኒ ስውር ከዓ ሕማቕ ረኣያ ነይሩ። ንብር ነይራ ንዕውር ይበሃል። እቲ ናይ ቀደም እዩ ዝብል ዘለኹ። ሎሚ ግን ተማሂሮም ብብዙሕ መገዲ ብእዳዎም እቲ ዕድል ሂብዎም ካብቲ ጥዑይ ንላዕሊ ክሰብኩ ካብ ጥዑይ ንላዕሊ ክምህሩ ከለዉ ግርም እዩ ዝብለካ። ሕጂ እቲ ዓይነ ስውር ዕውር ክሳብ ዝርእየካ ኣይትኾልስ ማለት ኣኽፊእካ ኣለኻ። ዓይኒ የብሉን። እቲ መኣዲ ምስ ተቐረብካ ሲ ሃሰስ ኢሉ እንድሕር ነቲ መኣዲ ወዲእዎ። ሕጂ እዚ ምስላ እዚ ክሳዕ ክፉእ ነገር ሲ ማዕረ እንታይ ክብለካ ደልየ ኣይተጋነን። ዕውር ክሳዕ ዝርእየካስ ኣይትኾልስ ማለት ካብ ትዕዝብቲ ዝመፅእ እዩ። ካልእ እንታይ እየ ክብል ደልየ፣ ካብ ኣቦ ዝሰኣነ ጠባይ ዝሰኣነ የደንግፅ ይበሃል። ወላዲ ዝሞቶ ምንም ክፅግሞ ልክዕ ወላዲ ከሎ ፅቡቕ እዩ። ወላዲ ክቡር እዩ። ኣደ ከላ ብላዕ ኣቦ ከሎ ኩራዕ ይበሃል። ወላዲ ፅቡቕ እዩ። ወላ እንተሞተኸ እንድሕር ጠባይ ኣልዩ እኳ ሕብረተሰብና ኩሉ ብሩኽ እዩ። ሓወቡ የዕብዮ፣ ኣኮታቱ የዕብይዎ፣ ደቂ ስርሑ የዕብይዎ፣ ፅቡቕ እዩ። ካብ ኣቦ ዝሰኣነ ጠባይ እንድሕር ዘይብልካ ግን ኣብ ዝኣተኻዮ ክትከውን ኣይትኽእልን። ስለዚ ብዙሕ ከም ዝመሰለ ኣለና፣ ከይበዝሓና ድሓር ከዓ ክንውስኽ። ምናልባት ኣቶ ሓፈሮም ኣብዚ ትምልኦ ነገር ተሊካ። እዚ ሕብረተሰብ ኣብ ምስላ ዘሎ እምነት ሓያል እዩ። ኩሉ ነገሩ ብምስላ ይቕልሶ። ስለዚ ድማ ካብ ከባቢኡ ፍልይ ይገብሮ። እቲ መጀመርያ ካብ ከባቢኡ ዝፈልዮ እንታይ እዩ? ኣብ ከባቢኡ ብፍላይ ድማ ስግር መረብ ኣብ ንሪኤሉ እዋን ብንጉስን ፍትሃ ነገስትን እዮም ዝመሓደሩ። ብንጉስን ፍትሃ ነገስት ማለት ድማ ንጉስ ብዝገበሮ ሕጊ። ሓይሊ እንተሎ ሕጊ እንታይ ኣምፅኦ ዝበሃል ዘረባ እውን ኣለዎም። ስለምንታይ እቲ ንጉስ ኣብ ሓይሊ ዝያዳ ስለ ዘብል። ኣባና ባዕሉ ብዝሓገጎ ሕግን ባዕሉ ቆፅሊ ብዘንበረሉ መራሕን እዩ ዝምራሕ። እዚ ፍሉይ እዩ። ኣብቲ ካልእ እዚ ሕብረተሰብ እዚ ካብ ቅድሚ 1500 ዓመት ብልክዕ ክንመፅእ ተኾና ድማ 1400 ዓመት እስልምና፣ 1700 ዓመት ድማ ክርስትና ሃይማኖት ዝተቐበለ ሕብረተሰብ እዩ። ሃይማኖት ተቐቢሉ ጥራሕ ዘይኮነስ ሃይማኖቱ ዘፅንዐ ሕብረተሰብ እዩ። ቅድሚ 1000 ዓመት እዩ እዚ ሕብረተሰብ እዚ ነቲ ብግእዝን ብእብራይስጥን ዝመፀ መፅሓፍ ቅዱስ ናብ ግእዝ ተርጒሙ ስርዓተ ጸሎት ሰሪዑ ክኣምነሉን ከሳስየሉን ዝጸንሐ። ስለዚ እዚ ሓደ ዓብይ ጉዳይ እዩ። እቲ ካልኣይ እዚ ሕብረተሰብ እዚ ንብረቱ ጽቡቕ ገይሩ ይፈልጥ። ኤርትራ ኣውራጃታት ኣለዋ። ነፍሲ ወከፍ ኣውራጃ መሬታ ጽቡቕ ገይራ ትፈልጥ። ካብታ ሓንቲ ብምንታይ እያ ትፈልያ? ናታ እያ ኸዓ። ናታ ሕጊ ገይራ ኸዓ ተመሓድር። እታ ኣውራጃስ ጂኦግራፊያዊ ክላ ፍሉጥ እዩ። ንዓኣ ዘመሓድር ሕጊ እውን ፍሉጥ እዩ። እታ ኣውራጃ ናብ ወረዳታት እያ ተብል ትወርድ። ነፍሲ ወከፍ ወረዳ ነናታ መሬት ትፈልጥ። እታ ወረዳ ናብ ዓዲ እያ ትወርድ። ነፍሲ ወከፍ ዓዲ ነናታ ደረት ትፈልጥ። እታ ዓዲ ናብ ውልቀ ሰባት እያ ትብል። ነፍሲ ወከፍ መሬት ዋና ኣለዋ። ነፍሲ ወከፍ እምኒ ዋና ኣለዋ። ኣብ መወዳእታ እዚአን ጥቕልል ኢለን ከዓ ምስተን ካልኦት ብኸመይ ይነብል ዶብ፣ እዚ ደረት እዩ። ዶብና ከዓ ንፈልጥ ምስ ካልኦት ሃገራት። ስለዚ ሓያል ሕብረተሰብ እዩ። ነቲ ዝመሓደረሉ ሕጊ ባዕሉ እዩ ዝጸርቦ። ባዕሉ ጸሪቡ፣ ባዕሉ ኣቑሙ፣ ባዕሉ ጸሪቡ እንዳመሓየሸ ይኸይድ። ሕጊ ምስ ሰበለ ድማ ናይ ንጉስ ኣይኮነን። ሕጊ ናይቲ ሕብረተሰብ ስለ ዝኾነ፣ እቶም ንሕብረተሰብ ወኪሎም ነቲ ሕጊ ዘቖሙ ድሕሪ ምውዳኦም ኣብ ዓዲ እናኸዱ ከምዝን ከምዝን ሓጊግና ኣለና፣ ሓድሽ፣ ከምዝን ከምዝን ኣመሓይሽና ኣለና፣ ከምዝን ከምዝን ድማ ገዲፍና ኣለና እንዳበሉ ናብ ኩሉ ይኸዱ። ስለዚ እንታይ ይገብሩ ኣለዉ ማለት እዩ? ነፍሲ ወከፍ ዜጋ ኸዓ መሰሉን ግቡኡን ይፈልጥ። ንመሰሉ ጠበቕ ብግቡኡ ድማ ይምእዘዝን ይኸይድን። ብኸምዚ ሰላም ገይሩ ይኸይድ። ኣብ ዓዲ ሕግን ዳኛን እዩ ዘሎ። ፖሊስ የለን፣ ጠበቓ የለን፣ እቲ ዓቀይታይ የለን። ልዕልና ሕጊ ስለ ዘሎ፣ ሕጊ ስለ ዝፈልጥን ልዕልና ሕጊ ስለ ዝኸይድን፣ ዋላ ሓደ ድኹም ሰብ ዝባን ሕጊ ካብ እግረይ ከይትስዕብ እንተኢሉካ፣ ደድሕሪኡ ኢኻ ትኸይድ። ምውጥዋጥ የለን፣ በትሪ ምኻድ የለን። ሕጊ ከሎ በትሪ እንታይ ኣምጽኦ ክብል ከሎ፣ እዚ ሕብረተሰብ ኣብቲ ስግር ከዓ እንታይ፣ ሓይሊ ከሎ ሕጊ እንታይ ኣምጽኦ፣ ኣብዚ ከዓ ሕጊ ከሎ በትሪ እንታይ ኣምጽኦ። ሕጊ ካለ፣ ሓይሊ ካለ ሕጊ ምን ኣባቱ ክብሉ ከለዉ፣ ኣብዚ ግን ሕጊ ከሎ በትሪ እንታይ ኣምጽኦ እናበልና እቲ ፍሉይነትና ኢና ክሳይ ንብሎ ዘለና። ካብኡ ባዕሉ ኣባይቲ ይሰርሕ። ኣብ ከበሳታት ህድሞ፣ እዚ ቆላታት ኣብ ተወርደሉ እዋን ኣጉዶ፣ ካብኡ ብዝተሓተ ድማ ከከም ከሊሙን ኣከባቢኡን ኣግነት ሰሪሑ እናባበር። ጡጥ ኩሉ ኣሊሙ፣ ፈቲሉ፣ ኣሊሙ ይለብስን የግይጽን። ቆርበት ከብቲ ቀጺዑ ሳእኒ ይገብር። እዚ ሕብረተሰብ እዚ ናውቲ ማሕረሱ ባዕሉ እዩ ዝሓጉድ፣ ባዕሉ እዩ ዝጸርብ፣ ይሓፍስ፣ ይሓርስ። ኣግማሉ፣ ከብቱ፣ ጠለበጊዑ በባትር እዩ ዘፍሪ። ጸባ ሓቑኑ ንእለቱ ዝኸውን ዝቕመጥን ፈላልዩ ይጥቀመሉ። ዕዳግኡ እውን ምዕቡል ዕዳጋታት ኣለዎ። ውራ ውራ ዝበሃል የለን ኣብ ዕዳጋ። ስለምንታይ? ሹም ዕዳጋ ዝበሃል ነገር ኣሎ። ሹም ዕዳጋ ኮፍ ኢሉ እቲ ዕዳጋ ሰጥ ኢላ ከም ትኸይድ ይገብራ። እዚ ኩሉ ክኸውን ከሎ ፖሊስ የለ፣ ብረት የለ። እዚ ሕብረተሰብ እዚ ከምዚ ኢሉ እዩ ጸኒሕዎም ንጸዓዱ። ነቶም ከሰልጥኑና ኢሎም ዝመጹ ከምኡ ኢሉ እዩ ጸኒሕዎም ነዞም ወራራት ክስታይ ዝብሉ። ኣብ ማእከል እዚ ኩሉ ሕጂ እንታይ ንረክብ? እዚ ኩሉ ከነብል ከለና እዚ ሕብረተሰብ እዚ ኣብ ማእከል ኩሉ ምስላ ኣሎ። ስለዚ ኢና ምስላ ብዕራይ ጸጋም ኢልና እንምስሎ። ነዚ ኩሉ ዝቕልሶ ኩሉ ኣብ ሃይማኖት ምጻእ፣ ኣብ ሕግን ስርዓትን ምጻእ፣ ኣብ ኩሉ ነገር እንተመጻኻ እታ ምስላ እያ ቀላሲት ትኸውን። ስለዚ እዚ ምስላ እዚ ኣብ ሃገርና ኣዝዩ ዕዙዝ ተራ ኣለዎ። ዕዙዝ ተራ ድማ ወይ እቲ ናይቲ ሕብረተሰብ ሰላም፣ ህይወት ዘብል ድማ ንሱ እዩ። ስለዚ ምስላ ኣብ ሕብረተሰብና ዕዙዝ ተራ እዩ ዘለዎ ክብል ኢለ እየ። ናይ ብሓቂ ኣቦታትና ከይተምሃሩ ምሁራት ሊቃውንቲ እዮም። እቲ ዝገርመካ ነገር ከኣ ጽሑፍ ኣብ ዘይብሉ፣ ወረቐትን ቢሮን ኣብ ዘይብሉ ከምዚ ዓይነት ሰነድ ከጽንሑልና ምኽኣሎም ካልእ ዝዓበየ ነገር እዩ ማለት እዩ። ሕራይ እስኪ ናብ ምሩጽ ምስላታት ኤርትራ ክንምለስ። ንብዙሕ ሸነኻት ህይወት ዝትንክፍ ምስላታት እዩ ዘለና። ንኹሉ ክንበጽሖ ከጸግም እዩ። ግን እንታይ ርእየ ኣለኹ፣ ንክብርታት ዝምልከት፣ ከምኡውን ነውርታት ዝምልከት ንሓፈሻዊ እናተባህለ እውን ሰፊሩ ኣሎ እሞ፣ እስከ ብክብርታት ንጀምር። ክብርታትና እንታይ እዮም ዝመስሉ ብመልክዕ ምስላ ማለት እዩ። ሕራይ፣ ብዛዕባ ክብርታትና ከም ዝበልናዮ እንድዩ፣ እሶም እዮም እቶም ቀንዲ መጥመሪ ናይ ክስታይና። ስለዚ ኣብ ክብርታትና ክንሪኦ ከለና፣ ክልተ ምስላታት ከብል፣ እቲ ኣማጻጸ እንተዘይፈለጥካሲ ቁሩብ ጽግም ዝብላ። እታ ሓንቲ ብዛዕባ ፍትሒ እንድያ። ሕጂ እንታይ ይብሉ እቲ ሕብረተሰብ? እቲ ዝመቅል ድሕሪ ኩሉ የልዕል። ሕጂ ንኹላትና ብሓባር ዝበጽሓና ከምዛ ሕምባሻ ንሪኣ ዘለና እንተ ደኣ ሃልያ እሞ ክትምቀል ተኾይና ሓዴና ክመቕላ ግድን እዩ። ሕጂ እቲ ዝመቅል ባዕሉ ቅድም ዘልዕል እንድሕር ኮይኑ ኣይጥንቀቕን እዩ። ስለዚ ድሕሪ ኩሉ ዘልዕል እንተኾይኑ ኸ እታ ናቱ ከይትንእስ ምእንቲ ንኩለን ብማዕረ ክገብረን ይቃለስ። ሕጂ እዛ ምስላ እዚኣ በዚ ዝመጸት እያ። ኩሉ ግዜ ዝምቀል ነገር ኣብ ዝህልወሉ እዋን መቓላይ ቅድም ዘይኮነ ከልዕል ዘለዎ ድሒሩ እዩ። ዋላ ኣብቲ ናይ መሬት ሽንሸና ኣብ ዝመጸሉ እዋን እውን እንታይ ይብል? እቲ ዝመቅል ብዕጭኡ የልዕል ትብል ኣላ። እቲ ዘመቅል ዕጭኡ የልዕል። ነቲ መሬት ምስ መቐልዎ ሲ እታ ዕጫ ገይሩ እዩ ንሱ እውን ዘልዕል። ከምኡ እንድሕር ኮይኑ መቐልቲ ኩሉ ግዜ ጥንቁቓት እዮም ዝኾኑ እያ ትብለና ዘላ። ስለዚ ብሓጻር እቲ ዝመቅል ድሕሪ ኩሉ የልዕል ኢሉ ክሳይ ገይሩና ኣሎ። ካልኣይቲ እውን ኣብ ቁጽሪ 5 ኣላ። ኣመጻጽኣ እንተዘይፈለጥካያ ክሳይ ዘይትብላ። ሓደ ግዜስ ኣድግን ከልብን ተላኢኾም ናብ ሓደ ዓዲ ይኸዱ ነይሮም። ኣብቲ ልኡኽቶ ድማ እቲ ኣድጊ ስጋ እዩ ተሰኪሙ ነይሩ። ስጋ ተሰኪሙ ንግሆ ተበጊሶም ክኸዱ ከለዉ መልእኽቶም ከብጽሑ ኣብ መንገዲ ኣድጊ ሳዕሪ ረክብ ጨት የብል፣ ይኸይድ ጨት የብል። እቲ ከልቢ ቀኒኡን ጠምዩን፣ ኣንታ ኣድጊ ሓወይ፣ እዞም ንበጽሖም ዘለና ብዘይፈልጡና ግዳ ካብቲኣን ካብቲኣን ጨት ከብል ኣፍቅደለይ ኢልዎ። ኪድ ተደሊኻ ሳዕሪ ብላዕ ኢልዎ። ይኸዱ፣ ኣንታ ኣድጊ ሓወይ ይብሎ። ቁሩብ እንዶ ክወስድ፣ ኪድ እንዶ ሳዕርኻ ብላዕ። መወዳእታ ዓዲ ክቐርቡ ከለዉ መስዩ ነይሩ። ዝብኢ እንጉይ ኢሉ። ዝብኢ እንጉይ ምስ በለ ተጻዒኑ ዘሎ ኣድጊ እዩ። ራዕራዕ ኢሉ። ከልቢ ኣድጊ ሓወይ በል ድራር ዝብኢ ክትከውን ኢኻ። እታ ኣነ ኸኣ ክሃድም እየ ኢልዎ። ኣንታ ከልቢ ሓወይ ብሓደ ከም ዘይዓበና፣ ብሓደ ከም ዘይነበርና፣ ብሓደ ከም ዘይመጻና ገዲፍካኒ ክትከይድ ኢልዎ። ኣድጊ ሓወይ በይኑ ዝበልዕ በይኑ እዩ ዝመውት ኢልዎ። እዚ ምስላ እዚ ከመይ ኢሉ ከም ዝመጸ እንድሕር ዘይርኢኻዮ ከጸግመካ እዩ። ኣብ እዋን ጸገም እንድሕር ዘይተለዋሃዊካ ሕሰም ክትመጽእ ከላ ድማ ምልውዋህ የለን። እዚ በይኑ ዝበልዕ በይኑ ዝመውት ኢሉ ኣባታችን ካብዚ ዝውስኹልና እንተሎ። ኣብቲ ቅድም ኢሉ ዝበሎ እቲ ሕብረተሰብና ዳርጋ ንኹሉ ዝትንክፍ ኢልና ኢና። ኣብ ፍትሒ እሞ ኣጸቢቑ ኢኻ ዝጸቅጥ። ምኽንያቱ ፍትሒ እንድሕር ዘየለ ኩሉ የለን። ፍትሒ እንድሕር ተባላሽዩ ሃገር እውን የለን። ስለዚ ኣብቲ ስርዓተ ፍትሒ ኣዝዩ ንፍርዲ ዝምልከት፣ ንፍትሒ ዝምልከት ኣለዎ። ንኣብነት ካብ ብፍትሒ ዝኸደት በቕለይ ብዘይ ፍትሒ ዝኸዳ ንቆለይ የጉህያኒ ይበሃል። ክምዘን ከሎስ ቆሎን በቕልን ርክብ የብሉን። እንታይ ኣሎ ቆሎ እንተጠፍአ ዋላ ካሊእ እውን እንተኾነ፣ ግን እታ በቕሊ ብፍትሒ እያ ከይዳ። ዳኛ ሰሪዑ እንታይ ገይሩ ሃቦ ኢሉ ዝግባእ ተወራሪዶም ከይዳ ኣላ። እቲኣ ግን ብሓይሊ እንድሕር ተመንዚዓ ድቃስ የብልካን። ሕጂ እቲ ሕብረተሰብና ነዚ ንክገልጽ ክብል ካብ ብፍትሒ ዝኸደት በቕለይ ብዘይ ፍትሒ ዝኸዳ ንቆለይ ይበሃል። ኣብቲ ዳይነት ከዓ ብዙሕ እዋን ዝበሃል እዩ። ዕውር ዝፈርዱ ዕውር ክወልዱ ይበሃል። ዕውር ፈሪዱስ ዕውር ኣይወልድን እዩ ሓቂ። ግን እቲ ሕብረተሰብ ኣጋኒኑ ምእንቲ ክሕዞም ከየጋገዩ ብልክዕ ከዓ ሕብረተሰብና ብዳይነት ዝነብር ፍርዲ ከቢድ ስለ ዝኾነ ተጠንቂቕካ ኢኻ ትፈርድ። በጃኻትኩም ኣይተፍርዱና እዩ ዝበሃል። ፍርዲ ንሓዴኻ እያ። ንኹሉ ከተብል ኣይትኽእልን ኢኻ። ሕጂ ከምኡ ስለ ዝኾነ እንታይ እዩ ዝበሃል? ካብ ረቲዐ ተዓሪቐ ሓባጥየ ጸዲቐ ይበልጽ ይበሃል። ዳኛ እንድሕር ፈሪዱካ ንሓዴኻ፣ ሓደ ተሓጒሱ እናሰሓቐ ይኸይድ፣ ሓደ ከዓ ከምኡ። ስለዚ ሕጂ ኣብቲ ፍትሒ ኣጸቢቑ ይጸቅጥ። ካልእ ብፍርዲ በቕሊ፣ ሰብ ኣይእሰርን ብዘይ ፍርዲ፣ በቕሊ ኣይትጸዓንን ብዘይ ጉርዲ። በቕሊ ክትጽዓን እንድሕር ኮንካ፣ ቅድሚ ኢሉ እኳ ተንኪፍዎ ነይሩ፣ ሕዛእቲ ኣሎ። ነብዑር፣ ንሓረሳት ላም ዝኸውን፣ ንብዕራይ፣ ንኹሉ ዝኸውን ኣሎ። እታ በቕሊሲ ናይ ኩሉ እያ። ሕሙም ተሳሊ፣ መርዓዊ ተብጽሕ። ሕጂ ክትጽዕና እንተኾይንካ ግድን እስታይ ከድልያ ክኽእል ኣለዎ። በቕሊ እቲ ጉርዲ ክትረክብ ኣለዋ። እቲ ሰብ ከዓ ክትኣስሮ እንድሕር ኮንካ ፍርዲ፣ ብዘይ ፍርዲ እንድሕር ተኣሲሩ ኩሉ ግዜ ኣብቲ ኣእምርኡ ከቢድ በሰላ ኣለዎ። እንተኾይኑ ግን ኣብ ቅድሚ ሕጓ ክዕገርግር እንተደለየ ኣብ ሕልናኻ ሕጂ እዚኣሲ ውዒልና ኢና፣ እዚኣሲ ክንከላኸል ኢና እምበር ትብለሉ እዋናት እውን ኣሎ። ቅድም ኢለ ኣብቲ እዋን ደርጊ እዩ፣ ሰበይቲ ኣብቲ ማርያም ግቢ ክኸውን ወይ ኣብ ሰንበል እንድዒ እሱር ክሪኣ ከይደንሲ፣ ዋይ ደሓን እሞ ምስ በዓል ሓቂ ኩን ኢለን ኣዴና፣ እዚ ምረቓ ዕርዮ ከምኡ ይኮነ ዝበሃል። እንታይ ደኣ ክብል ደሊኻ ዝወደይ? ምስ ጨነቆ ኩን እዩ ዝበሃል። ሓቂ ተንገብሮ ተኣሲርና ኢልከና ነብሃል። ሕጂ ሓደ ሓደ እዋን እቲ በዓል ጉዳይ እውን ሓቂ ይዛረብ እዩ። እንድሕር ብዘይ ፍርዲ ተኣሲርካ ግን ኩሉ ግዜ ድቃስ የብልካን። ድሕሪኡ ምስ ወጻኻ ከዓ ሕጂ ንሃገር ኣይጥዕምን እዩ። ሕነ እንተተረፈ ሕነ እንደተርፍ ይበሃል። ሕጂ ኩሉ ግዜ ኣብ ስርዓተ ፍትሒ ኣዝዩ እቲ ሕብረተሰብና ብፅቡቕ እንታይ ክኸውን ብግቡእ ተቐፂዕካ ኢኻ ቀበሎ እዩ። ግብእቲ እያ። ሰሪቑ ሃገር ንገበነኛ ኣይትህባን ኢኻ። ግን እንድሕር ብዘይ ባዕሉ እንድሕር ኣሲርካዮ ግን ኩሉ ግዜ ኣብቲ ምርኡ ምስ ወፃእ ከዓ እሱ ከዓ ገበነኛ እዩ ዝኸውን፣ ሕነ ክፈዲ። ስለዚ ከምዚ ይመስል። ሕብረተሰብና ክብርታት ጥራሕ ዘይኮነ ዘጉልሕ፣ ነውርታት ድማ መምሃሪ ክኸውን ምእንቲ ኣዝዩ እዩ ዝፅየፎ፣ ኣዝዩ እዩ ዝእፈፎ። ብዛዕባኡ ድማ ዘሎ ምስላ ማዕረ እቲ ናይቲ ክብርታት ኢኻ ትርኢ። ሕጂ ሓንቲ ካብተን ዝንእደን እንታይ እያ? ዓሻ ጠሓኒት ምስ ፈታሪት ተዕልል ትብል ዘረባ ኣላ። ጠሓኒት ክትጥሕን ከላ ሙሉእ ኣእምሮኣ ኣብቲ መጥሓን ክኸውን ኣለዎ። ኢዳ ከይትቕርጠም መጀመርያ። እቲ እኽሊ ኩሉ ይኣቱ ዶ ኣሎ፣ ብግቡእ ይጠሓን ኣሎ ዶ? ሙሉእ ኣእምሮኣ ገይራ እያ ናብኣ ክስታይ ትብል። ስለዚ ዘዘናግዓ ገለ ኣይትደልን እያ። ፈታሊት ከኣ ብኣንጻሩ እንዳዕለለት ሽር እያ ትብል። ደዕላ እንድሕር ረኺባ ብዙሕ እያ ትሰርሕ። ስለዚ ዓሻ እንተኾይና እያ ጠሓኒት ምስ ፈታሊት ተዕልል። እንጂ በዚኣ ገይሩ በበይኑ ክኸውን ከሎ እቲ ስራሕሲ በበይኑ ደኣ ሓዝዎ፣ መመሓዛኹም ረኣዩ ይብለና። እዚ ሓደ ዓብዪ ክሳይ ጌርና ንሪኦ። እታ ካልኣይቲ ኣብ ቁጽሪ 6 ዘላ ድማ በቕልን ኣኮያኮ ይብል፣ ፈረስን ኣይግዱ እያ። በቕልን ኣኮያኮ ይብል፣ ፈረስን ኣይግዱ። ሕጂ በቕሊ ካብ ፈረስን ካብ ኣድግን እዩ ዝውለድ። ኣደ ፈረስ እያ፣ ኣቦ ኸዓ ኣድጊ እዩ። ሕጂ ካብ ኣድጊ ምውላዱ ይስከፎ እዩ። ስለዚ ነብሱ ምስቶም እንዳ ፈረስ እዩ ከጸግዕ ዝደሊ። እንዳ ፈረስ ከኣ ንበቕሊ ከርእይዋ ከለዉ ጸያቒት ዘርኢ እዚኣ እኮ ምስ ኣድጊ ተዋሲባ ዝመጸት እያ ስለ ዝብሉ ንበቕሊ ክርእይዋ ኣይደልዩን እዮም። በቕሊ ንእንዳ ኣድጊ ክትርኢ ዘይትደሊ እንዳ ኣቦኣ። እንዳ ኣኮኣ ኸዓ ፈረስ ነዛ ጓልጓሎም ክርእይዋ ዘይደልዩ። ሕጂ እንታይ ይብል? ክንዲ ብናይ ኣቦኣ ትንየት ብናይ ኣደኣ ትንየት። ዘይመብሶኻ ግን መብሶኻ ኣይኮነን፣ ናይ ካብ ኩሉ ኢኻ። ስለዚ በቕሊ ኣኮይ ኣኮይ ትብል፣ ፈረስን ኣይግዱ ተባሂላ ኸዓ ክትምሰል ንሰምዓ። ኣባታችን ከኣ ኣይሰኣኖምን እዩ ካብዚ ኩሉ ሃብቶም። ኣብታ ናይ ዓንተበይ ናይ ጠሓኒት ንእሽተይ ሂድዋ እንድዩ፣ ንእሽተይ ክውስኽ። እቶም ጠሓኒ ንፈልጦ እንዲና፣ ጠሓኒትን ፈታሊትን። ዕሻ ፈታሊት ሲ ምስ ጠሓኒት ተውግዕ እንድዩ። መጥሓንሲ ድምፂ ኣለዎ። ድምፂ ትፈልጦ ኢና፣ ዲኻ ትፈልጦ ኢና ኣለዎ። ሕጂ እቲኣ ኣብታ ኣሽማ እያ ዘላ፣ ኣብቲ ፈትላ ዘላ። ዕላል ክሰምዕ እንድሕር መጥሓን ገዲፋቶ ምሽ ኣይስማዓካን እንድዩ። ክትሰምዕ ክትብል ትወርዳ መጥሓን ከም ክትሰምዕ ደንቆ ተብላ። ቦኺራ ኣላ፣ ቀልቢ የብላ። እቲኣ ግን ሃየ፣ ተተጋባ፣ ደሓን ዶ፣ እሞ ኩሉ ስራሕ ጽቡቕ ከይዳ ኣሎ። እዚ ትብለጸላ እያ ዘላ። እቲኣ ግን ክትሰምዕ፣ ወይ ስድራ ንዓይ ይጽበ ዘሎ። ሕጂ መጥሓን ደው ክብል እዩ። ሕጂ ከምኡ ስለ ዝኾነ፣ ዓሻ ፈታሊት ምስ ፈታሊት፣ ዓሻ ጠሓኒት ምስ ጠሓኒት ምስ ፈታሊት ተውግዕ። እቲኣ እናሰረት እቲኣ ከይትህሰ ንምባል እዩ። ስለዚ እቲ ምስላታት ብዙሕ እዩ። ናባኻ ዶ ናባይ? ናባኹም፣ ናባኹም። ሕራይ፣ ምትሕግጋዝ እውን ኣሎ። ህዝብና፣ ሕብረተሰብና ብምትሕግጋዝ እዩ ዝነብር። ኩሉ ሰብ፣ ኩላትና ኣብዚ ደረጃ ዝበጻሕና ተሓጊዝና ኢና። ብኣሕዋትና፣ ብፈተውትና፣ ብኩሉ ኢና ትሕገዝ። ሕጂ እንታይ እዩ? ሓው ንሓው እንተዝረዳዳእ ኣይምተረኽበን ዝጉዳእ ይበሃል። ኩሉ እንድሕር ዓቕምኻ ሂብካዮ ነቲ ሰብ ጽጉም ዝበሃል ክርከብ ኣይክእልን እዩ። እታ ተባእሰላ ከምቲ ዓንተበይ ዝበላ፣ በይኑ ዝበልዕ በይኑ ይመውት። እንድሕር ንበይንኻ ትበልዕ ኮንካ፣ ጸበባ ክትመጽእ ከለኻ ዝረዳእካ የብልካን። በይንኻ እንዲኻ ትበልዕ ነርካ፣ ኣብታ ሽግርካ ዝረዳእካ የብልካን። ስለዚ እቲ ምርዳእ ዓቢ ነገር እዩ። ዓቢ ጉንዲ ንሽሕ ነይከባድ ይበሃል። ድሕሪ ተሓቢርካሉ ዝኾነ ይኹን ጸገም ብሕብረት እዩ ዝፍታሕ፣ በይንኻ ዝኸውን ነገር የለን። ስለዚ ነቲ ሕብረት ነቲ ምርዳእ ከምጽኡ ከኣ ዓቢ ጉንዲ ንሽሕ ነይከባዲ ይበሃል። ስለዚ እቲ ሕብረተሰብና ብዙሕ እዩ ዘለዎ። ከም ዝበልናዮ ዓንተቦይ ንዕርቂ ዝምልከት ኩሉ ብዙሕ ኢልና ኢና። ናብ ደቂ ኣንስትዮ ዶ ክንምለስ ከኣ ምድለየ ዶ? ዓንተቦይ? እወ፣ እወ። እወ፣ የድሊ። ክፈጥረና ከሎ ማዕረ እንዲ ፈጢርና። እወ። እወ። ሰበይቲ ብዘይ ሰብኣይ፣ ሰብኣይ ብዘይ ሰበይቲ ኣይከውንን። ማዕረ እዩ ፍጥረት ኣብቲ ቃል ኣምላኽ እንተረኣናዮ እውን። ኩሉ ግዜ እቲ ጽድቂ ይኹን ኩሉ ነገር ኣብ ኢድ ሰበይቲ እዩ። እንድሕር ለባም ሰበይቲ ሃልያ ክብራ፣ ጸጽቡቑ ትዛረብ ሕማቕ ቀቢራ ይበሃል። ሕጂ ኣብ ሓዊ ኣብቲ ስድራ እንድሕር እታ ኣደ ንፍዕቲ ኮይና ጽቡቕ እያ ትመክር። ጽቡቕ ክትዛረብ ቆልዑ ኣምጺእኻ፣ ሕማቕ ክትዛረብ ቆልዑ ኣውጺእካ ይበሃል። እዚ እንዲ ሓሙትኩም እዚ ኢሎምኒ፣ እዚ ኢሎምኒ፣ ንዕልተይ እንድሕር ኢላ እቲ ገዛ ሓዊ ዝኣትዎ። እታ ለባም ኣደ ግን ኩሉ ብሰጌራ ትሕዞ እሞ ጽቡቕ ትዘርእ። ሽዑ እቶም ደቂ ኣብ ማእከል ኣትዉ። ዝሰምዕዎ ሕማቕ ነገር የብሎምን። ንሳ ብደሓን ከም ሽምዓ ብመከራ ሓሊፋ ኣላ። እቶም ደቃ ግን ኣብ ለምለም ትገድፎም። እታ ሓንቲ ግን ከክፉእ ስለ ትነግሮም፣ እቲ ዝሓዝዎ እናተበለ እቶም ቆልዑ እናተነጸሉ፣ እናተነጸሉ ከዱ። ስለዚ ሕጂ ሰበይቲ ለባም ክትከውን ይምረጽ። ለባም ሰበይትን ሳዕሪ ጸናእትን ኣይኽልኣና ይበሃል። ንስ ብዙሕ ዘለና ለባም ሰበይቲ መላኣለይ ናይ ገዛ መብራህቲ ኩልና እዩ። ብመንጽሩ ኸኣ እንድሕር ሕማቕ ኮይና ኸኣ ሃካይ ዝውልዱ ሃብቲ ይቕበጽ፣ ነፋግ ሰበይቱ ጽድቂ ይቕበጽ ይበሃል። እንድሕር እታ ሰበይቲ ነፋግ ኮይና ኣጸጋሚ እዩ። ምእንተ ማርያም ዝበለ ዘይበልዖ ኮይኑ እቲ ገዛ ጸገም ኣለዎ ማለት እዩ። እቲ ውሉድካ ኸኣ ሃካይ እንድሕር ኮይኑ ሃብቲ የለን። ድሕሪ ምድቃስ ዝውዕል ኮይኑ ሕጂ እንታይ እዩ? ነፋግ ዘይውልዱ ሃብቲ ይቕበጽ፣ ነፋግ ሰበይቱ ኸኣ ጽድቂ ይቕበጽ ይበሃል። ሕራይ፣ ሕጂ ናብ ኣቶ ሕፈሮም ክንምለስ ኢና። ከምዚ ክንሰምዖ ዝጸናሕና ሕብረተሰብ ኤርትራ ብኣፋዊ ያታ ሃብታም ዝኾነ ኣፋዊ ያታ ዝወነነ ሕብረተሰብ እዩ። ብኡ መንጽር ኣብ ብዙሕ መንብርኡ ዝተፈላለዩ ሕጊ እንዳባታት ዘጠቓልል ኣብ ኩለን ብሄራትና ማለት እዩ። ኩለን ብሄራትና ነናተን ሕጊ እንዳባ ኣለወን። ኣብ ምስላታት ከ ከመይ እዩ? እንታይ ርእይቶ? ሕጂ ሕብረተሰብ ኤርትራ ብምሉኡ ብዘይ ሓደ ተረፍ ትሽዓተ ብሄራት ኣለዋና። ከም ዝበልካዮ ድማ ገሊኡ ብኣውራጃ ደረጃ፣ ገሊኡ ብወረዳ ደረጃ፣ ገሊኡ ብቀበላ ደረጃ ነናቱ ሕግታት እንዳባ ኣለዎ። ሕጊ እንዳባ ዘይብሉ የለን። እዚ ድማ እንታይ ዘረዳና? ሓደ ዓይነት ስርዓት ይኽተል ኣሎ ማለት እዩ። ኣብዚ ሕጊ እንዳባ ድማ ምስላታት ቀንዲ ቀላሲ እዩ ኣብ ኩለን። እዚ እንታይ ንርኢ? ኣብ ገሊኡ እቲ ምስላታት ናይ ቋንቋ ፍልልይ ዳ እዩ ዘሎ እምበር ሓደ ኮይኑ ንረኽቦ ኢና። በብናቱ ከነብል ግን ከካብ ናቶም ካብ ዝስሕበኒ ክስታያት ከብል ከለኹ እንታይ ርኢ? ኣቢለን ንኣብነት ዝተለቀበ ስኒ ዝተማዕደ ልቢ ነይከውን ይብሉ። ዘይናትካ ኣይናትካን እዩ። ብናትካ ኩራዕ። ሕማቕ ድዩ ጽቡቕ ድዩ ናትካ እንድዩ፣ በቲ ናትካ ኩራዕ። ብናይ ካልእ ዝመጽእ ግን ኣይከውንን እዩ እዩ ዝብለና ዘሎ። ምስኡ ካልእ ከኣ እንታይ ንርኢ? መገድን ትውልድን ዘይፈልጥ ዓዋን ንሕለቱ። እንድሕር መንገዲ ዘይትፈልጥ ኮንካ ኩሉ ግዜ ክትጠፍእ ኢኻ። ናትካ ወለዶ ዘይትፈልጥ እንተኾንካ እውን ኩሉ ግዜ ዓዋን ኢኻ። ኣብ እንዳ ሓውካ ከለኻ እውን ጓና ትኸውን ኢኻ። ወለዶ ትፈልጥ እንድሕር ኮንካ ግን ብዝኸድካዮ ሓው ኣለካ። ሕብረተሰብ ኤርትራ ኸኣ ሓረግ እዩ ኢና ንብሎ። ንርኢ ኢና ድማ ገለ ሕብረተሰባት መበቆሎም ሓደ ክንሱ ኣነባብርኦም ግን ተፋልዩ እዩ ዘሎ። ኣስገደ እንድሕር ኢልና ሕጂ ኣብ ናቕፋ ኮይኖም ትግረ ዝዛረቡ ኣመንቲ እስልምና ምስዞም ኣብ ዓዲ ንፋስ ዘለዉ ከምኡ ኢሎም ምስቶም ኣብ ስመጃና ዘለዉ ኣሕዋት እዮም። ኣብ መንሳዕ እንድሕር መጺና ኣብ መንሳዕ ዘሎ ምስቲ ኣብ ሳሕል ዘሎ ማርያን ምስቲ ኣብ ሳሆ ሕጂ ቋንቋኡ ሳሆ ኮይኑ ዘሎ ሓዞን ኣሕዋት እዮም። ደቂ ሓደ ኣቦን ደቂ ሓደ ኣደን እዮም። ከምኡ ኢልካ ኩሉ ትሪኦ። ስለዚ እሱ እውን ክኸውን ይኽእል ሓደ ሓደ ግዜ እቲ ምስላታት ኣብ ኩሎም ማዕረ ትረክብ ኢኻ። እዚ ኣብ ናይ ብኡ ቢለን እንታይ ኢሎም፣ መገድን ትውልድን ዘይፈልጥ ዓዋን ንሕለቱ፣ ንኹሉ ግዜ ንህይወቱ ማለት እዩ። ብዙሕ መበልና ግን ምስቲ ግዜ ክሳይ ክንገብሮ፣ ግዔ ዓማ ፈሊጣ ኣብ ጸድፊ ትሰፍር። ኣብ ጸድፊ ዝመጻ የለን። ወጺኣ ከይትጋፈጥ ኣይትኽእልን እያ። ስለዚ ዓቕምኻ ብዛዕባ ምፍላጥ ይነግሩና ኣለዉ ማለት እዩ። ኣብ ሳሆ ከምኡ ተመሳሳሊ ብዙሕ ምስላታት ኢና ንረክብ። ብዛዕባ ስልጣን ክዛረቡ ከለዉ ሳሆ፣ ስልጣን ዝሓዘን ሴፍ ዝመዘዘን ኣይትንዓቕ። ኩሉ ግዜ በዓል ስልጣን ከተኽብሮ ኣለካ። እንድሕር ንዒቕካዮ መዘዝ እዩ ክመጸካ። ሴፍ ዝሓዘ ድማ እንድሕር ንዒቕካዮ ክበትከካ እዩ። ስለዚ ስልጣን ዝሓዘን ሴፍ ዝመዘዘን ኣይትንዓቕ እዩ። ምስ ሰበይቲ ተባእሰ ገዛ ትጸቦ፣ ምስ መንግስቲ ተባእሰ መሬት ትጸቦ። እንድሕር ምስ ሰበይትኻ ተባኢስካ እታ ገፋሕ ገዛ ጸባብ እያ ትኸውን። ህውከት። ምስ መንግስቲ እንተቢልካ ካበይ ትኣቱ? መንግስቲ መሬት ኩሉ ናቱ እዩ። ስለዚ እዚ ምስላ እዚ ኣብ ሳሆ ንረክብ። ኣብ ሳሆ ካልእ እውን ኣሎ ሓያል ምስላታት። ኣንበሳ ካበይ ይበልዕ? ተለቂሑ። መዓስ ክመልሶ? መን ክሓቶ? እዋ። እንታይ ሓያል እዩ። ስለዚ ገንዘብካ ንሓያል ኣይተለቅሕ። እዋ። ዘይኮነ ኣይትረኽበንን ኢኻ እዩ እቲ መልእኽቶም ዘብል። ዝኸበርኩም ተኸታተልቲ መደብና፣ ምስ ተጋዳላይ ኣፍሮም ተወልደ ካብ ማእከላይ ቤት ጽሕፈት ህግደፍ ምሩጽ ምስላታት ኤርትራ፣ ከምኡ እውን ምስ ቀሺ ብርሃነ ዘርኣይ ጸሓፊ መጽሓፍ ቅኔ ትግርኛ፣ ምስላታት ኤርትራን ትርጉማቶምን ኣብ ትሕቲ ዝብል ኣርእስቲ ናይ ዘካየድናዮ ዕላል ቀዳማይ ክፋል ኢኹም ክትከታተሉ ጸኒሕኩም። ካልኣይን ናይ መወዳእታን ክፋል ድማ ኣብ ዝቕጽል መደብና ክቐርብ እዩ። ሰናይ ቅነ። ዞበላለይ፣ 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 ደቂ ዓደይ። ዝለሉለየ፣ ደቂ ዓደይ፣ ዝለሉለየ፣ ደቂ ዓደይ። ዞበላለይ፣ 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 ደቂ ዓደይ። ዝለሉለየ፣ ደቂ ዓደይ፣ ዝለሉለየ፣ ደቂ ዓደይ። ዞበላለይ፣ ዞ፣ ዞ። ዝለሉለይ፣ ዝ፣ ዝ። ዞበላለይ፣ ዞ።